መስ ኣሸባሪ ጉጅለ ዝደራደረሉ ምኽንያት የብለይን ክብል ጸንሐ ዓብዪ ኣሕመድ ከይፈተወ ባዕሉ ዝለዓኾም ሽማግለታት ትማሊ ምስ ዶክተር ደብረጽዮን ተራኺቦም ዘትዮም ኣለዎም። ብርግጽ ግን ነቶም ናብ መቐለ ዝገሹ መሸማገልቲ ዓብዪ ድልኢኽዎም ወይስ ብናይ ባዕሎም መንገዲኦም ክህዶም? ብፍላይ ኣሸማጋሊ ሕብረት ኣፍሪካ ዝኾኑ ኦባሳንጆም ምስ ዶክተር ደብረጽዮን እንታይ ውጊዖም? ኣብ ትንታነ ራራ ክንደህስሶ ኢና ሓቢርኩምና ኹኑ። ንሕብረት ኣፍሪካ ዝወክሎም ኦሊሶጎን ኦባሳንጆ ኣብ ዓለምለኸ መዕርፎ ንፈርቲ ኣሉላ ባነጋ ተቐቢሎም ዘዘራርቡ ዶክተር ደብረጽዮን በይኖም ኣይነበሩን። ኣቕባሊ ቃል መንግስቲ ትግራይ ተጋዳላይ ጌታቸው ረዳ እውን ኣካል እቲ ዘተ ነይሩ። ምናልባት እውን ልብን ኩላሊትን ፖለቲከኛታት 4 ኪሎ ኣጸቢቑ ዝረዳ ድሌትን ባህግን ንምዕራባውያን እንታይ ኢሉ ብዝግባእ ዝፈልጥ ጌታቸው ረዳ ድምቀት እቲ ዘተ ነይሩ። ኣብ መንጎ ተገማታይ ዘይኮነ ወግዑ ክምስ ዘብሉ ዘረባታት ዝሓውስ ጌታቸው ረዳ ምስ ኦባሳንጆ ጽቡቕ ዘተ ከም ዝገበርኡ ኣብ ማሕበራዊ ሚድያ ድረገጹ ጽሒፉ። ን11 ግዜ ኣብ ጉዳይ ትግራይ ዝተኣከበ ውድብ ሕብራት ሃገራት ዳርጋ ኣብ ኩለን መግለጽታቱ ኩሎም ኣብቲ ኩናት ዝሳተፉ ዘለዉ ኣካላት ንሰላማዊ ዘተ ቁርባት ክኾኑ ዝጸውዑ ነይሮም። ኩሉ ብሓይሊ እየ ዝውድእ ኢሉ ዘቕበፀ ኣብ ኣፍ ልቡ ዝሓበጠ ጎበዝ 4 ኪሎ ነቲ ጻውዒት ሰላም ብተደጋጋሚኡ ክነጽጎ ተራእዩ። ግን እቲ ትኽክለኛ ምስሊ ኣይነበረን። ነፍሲ ወከፍ ምስ ዓብዪ ተራኺቡ ዝኸደ ዲፕሎማት ዓብዪ ንሰላም ተሓሲሙ ከም ዘይልእኾ እዩ ዝኣምን። ኣብ ሚድያ ወፂኡ ንጻውዒት ሰላም ክዝምርን ክሰብኽ ግን ኣይረኣይን ኣይተርኣይን ጥራይ ዘይኮነስ ብንጹር ቋንቋ ተቃውሙ እዩ ከስምዕ ተራእዩ። ንወራር ሓይሊ ከይቀብፅካ ዝግበር ድርድር የለን እናበለ ኣብ ሚድያ እንተወግዖ ዝሰምዖ ህዝቢ ዓብዪ ምስ ጉልበቱን ሓይሉን ዘሎ እናመስሎ ቅጫ ብመዓር ተደሪሩ እዩ ዝሓደር። ካብ ቅርባ ግዜያት ናብዚ ብገለ ኣባላት ብልጽግና ኣቢሉ ዓብዪ ከጋውሖ ዝቐነ ድሌት ሰላም ክንደየናይ ኣብ መሸንቅቆ ከም ዘሎ ዘመላኽት እዩ። ዓቃብ ሕጊ ጌዶን ጢሞቴዎስን ኣቐባሊት ቃል ቢለኔ ስዩምን ምስ ድምፂ ኣሜሪካ ኣብ ዝገበርዎ ወግዒ መንግስቲ ብልጽግና ንምንታይ እዩ ተደጋጋሚ ዘተ ሰላም ጻውዒት ቀሪብሉ ዝነጽጎ ዘሎ ንዝብል ትሕዝቶን ተብርሁም። ሰራዊት ትግራይ ካብ ዝተቆጻጸሮ ቦታታት ኣምሓራን ዓፋርን እንተወፂኡ ንድርድር ቅሩብ እዩ ክብሉ እዮም ተሰሚዖም። እዚ ምስቲ ዓብዪ ኣብ ሚድያ ቀሪቡ ዝብሎ ፍጹም ዘይዛመድ እኳ ደኣ ዝቃረን ሓሳብ እዩ። እዚ ማለት ብልጽግና ካብ ፍጹም ኣይደራደርን ናብ ክደራደር እየ ግን ቅድመ ኩነት ኣለኒ ናብ ዝብል ደረጃ ከም ዝመጸ እዩ ዘመላኽት። ካብዚ ብተወሳኺ ትማሊ ሽማግለታት ሕብረት ኣፍሪካ ናብ መቐለ ኣብ ዝገሹሉ ጻት እውን ሚኒስትር ዴኤታ ጉዳያት ወጻኢ ሬድዋን ሑሴን ምስ ጋዜጣ ሪፖርተር ኣብ ዝገበረ ወግዒ መንግስቲ ንምላሽ ኦሊሴጎን ኦባሳንጆ ይጽበ ዘሎ ክብል መብርሂ ሂብ እዩ። ወትሩ ናብ ሰብ መዚ ኢትዮጵያ ዝመጹ ሓለፍትን ሽማግለታትን ብደመቀ መኮነን ሰላም ንደሊ ኢና ብዓብዪ ኣሕመድ ብሓይሊ ኢና ንውድኦ ዝብል ዘረባ እናተውሃቦም ዝጸንሐ ዲፕሎማትን ኣጋይሽን ነቲ ብትግራይ ሸነኽ ዘሎ ኩነታት ክርኡ ናብ መቕለ ኣብ ዝኸድሉ እዋን ዋጋ ዝርከቦ ዘተ ኣካይዶም ከም ዝተመለሱ እዮም ገሊፆም። ዓብዪ ነቲ ኣብ መቐለ ዝተገብረ ዘተ ከፍሽል ትማል ምሸት ብቴሌቭዥን ኢትዮጵያ ንፖለቲካዊ መሳርሒኡ ገይሩ ዝጥቀመሉ ዘሎ ሓይለ ገብረ ስላሴ እዩ ብቀጥታ ትእዛዝ ኣብ ሚድያ ክቐርብ ገይሩ። ሃይለ ገብረ ስላሴ ክሳብ ሕዚ ተዛሪብዎ ዘይፈልጥን ክዝረብ እውን ዘይምከርን ጉዳይ ውፅኡ ናብ ሚድያ እንትቐርብ ነቲ ናይ ትግራይ ኣጀንዳ ንምጭዋይ ነይሮም፣ ግን ኣይሰመረን። ሃይለ ገብረ ስላሴ ናብ መቐለ ንሽምግልና ከይዱ ብመንግስቲ ትግራይ ጽቡቕ ኣቀባብላ ከም ዘይተገብረሉን ብወገን መንግስቲ ትግራይ ድሌት ሰላም ከም ዘየለን ይገሊጹ። እዚ ሓሳብ ኣፍታ ምሸት ክትግለጽ ዝተደለየትላ ቀንዲ ምኽንያት ሓደ ዓብዪ ናብ ድርድር ክመጽእ ይፋሕኽ ከም ዘሎ ዘመላኽት እዩ። ካልኣይ ሕወሓት ካብ ብቐደሙ ንሰላም ድሌት ዘይብሉ ኮይኑ እምበር እቲ ጸገም ኣባና ኣይኮነን ኢሉ ሕሱር ፕሮፓጋንዳ ሰሪሑ ካብ ተሓታታይነት ህዝቢ ንምምላጥ እዩ። እዚ ጥራይ ግን ኣይነበረን ናይ ዓብዪ ፕሮፓጋንዳ። ቀትሪ ኣብ መስቀል ኣደባባይ ተሰናዲኡ ኣብ ዝነበረ መድረኽ እውን ብከያኒ ታሪኩ ጋንኪሲ ኣቢሉ ክመሓላልፍ ዝተደለየ መልእኽቲ ካልእ ኣጀንዳ መጭወይ ከም ዝነበረ ድማ ተፈሊጦሎም። መንግስቲ ትግራይ ንሰላም ክደራደር እንተኮይኑ ኣቐድመ ኣቢሉ ዘቐመጦም ቅድመ ኩነት ብቐደም ሰዓብ እንተፈጺሞም ንሰላም ወትሩ ቅርብ ከም ዝኾነ እዮም ዶክተር ደብረጽዮን ንኦሊጎን ኦባሳንጆ ገሊጾምሎም። ከም ምላሽ ኦባሳንጆ ውድብ ሕብራት ሃገራት እዚ ዘተ ሰላም ክካየድ እንተኮይኑ ብዘይ ዝኾነ ቅድመ ኩነት ክካየድ ኣለዎ ዝብል መምርሒ ከም ዘውፀአ ኣይሰማዕኹምን ዲኹም ክብሉ ዋላ ሕቶን ተቕረቡ። ኣየነይቲ ሃገር እያ ብዘይ ቅድመ ኩነት ናብ ዘተ መጺያ? ሕዚ ኣብ ኩናት ኢና ዘለና። ኣብ ሰላም እዋንን በቦታኻ ኮንካ ኣብ ዝግበረን ዘተ ምናልባት ቅድመ ኩነት ንምቕማት ኣይ
ኣይትጽገምን ብመስዋዕቲ ዝተረኸበ ረብሓታት ብዜሮ ተባዚሑ ናብ ድርድር ምምጻእ ግን ኣብ ዝኾነ ይኹን ናይ ጎንፂ ኣተላልያ መስርሕ ተረኣዩ ኣይፈልጥን ዝብል ምላሽ ከም ዝተውሃቦም ድማ ተፈሊጡሎም። ኦሊሶጎን ኦባሳንጆ ብሕብረት ኣፍሪካ ኣብ ዝተሰየመ ፍሉይ ልኡኽ ኣቦ መንበሪ ኮይኖም ነቲ ሽማግለ ክመርሑ ኣብ ዝተሰየመሉ እዋን ሕጉስ ዘይምንባሩ ዝገለጸ መንግስቲ ትግራይ ምኽንያታቱ ድማ ኣብቲ ግዜ ንሱ ገሊጹ ነይሩ እዮም። ቅድሚ ሕዚ ኣብ ተመሳሳሊ ኣተኣላልያ ጎንፂ ልምዲ ዘይነበሮምን ምስቲ ኣብይ ዝኽተሎ ስርዓተ ሃይማኖት ተመሳሳላይ እምነት ስለ ዘለዎምን ኣብ 4 ኪሎ ሓቢሮም ጸሎት ስለ ዘካይዱን ነቲ ዘተሰላም ከይብረዝዎ ዝተሰግኣሎም ኦባሳንጆም ድሓር ድሓር ብዝወሰድዎ እርማት ነቲ ሽምግልና ክጅምርዎ ክኢሎም እዮም። እቲ ዝግበር ልዝብ እውን ትሪኦም ሞ ውፅኢት ዘይብሉን ንቓልስኻ ዘውፅዕን እንተኮይኑ ቃልስኻ ኢኻ ትቕፅል እናተ ቓልስካ ድማ ተዘቲ ዝበዝሓ ሃገራት ዓለም ኣብ ከምዚ ዓይነት ናይ ሰላም ዘተታት ክሳተፋ ከለዋ ዕላማ ቃልሰንን ረብሓ ህዝበንን ማእኸል ገይረን እየን ዝዝትያ። ሰራዊት ትግራይ ምስ ሰራዊት ናፅነት ኦሮምያ ፈጢርዎ ዘሎ ጥምረት ኣየድልን ዝብል ልኡኽ ሒዞም ዝኸዱ ኦባሳንጆም እዚ ድሌት ኣብይ ድዩ ወላስ ድሌት ሕብረት ኣፍሪካ ግልፂ ዝኾነ ነገር ዋላ ይሃልዎም። ከምቲ መንግስቲ ኢትዮጵያ ህዝቢ ትግራይ ንምጥፋእ ምስ ኤርትራ፣ ሶማልያን ሕቡራት ዓረብ ኤምሬትስን ዝተሻርኸ ሰራዊት ትግራይ ድማ ድሕንነት ህዝቢ ትግራይ ንምርግጋፅ ምስ ባህ ይብለን እዩ ዝብሎ ግንባር ጥምረት ናይ ምምስራት መሰል ከም ዘለዎ እዩ ንኦባሳንጆ ብዝግባእ ዝተነገሮም። ኦባሳንጆ ነቶም ብመንግስቲ ትግራይ ዝተዋሃብዎም ቅድመ ኩነት ሒዞም ኣማሲኡ ናብ ኣዲስ ኣበባ ዝኣተው ኮይኖም ሎሚ ኣብዚ ጉዳይ ምስ ኣብይ ልዝብ ከም ዝገብሩን ብድሕርዚ ኣብ ዘሎ ግዜ ነቲ ዝመርሕዎ ዘለዉ ጉጅለ ሕብረት ኣፍሪካን ነቲ ልኡኽ ዝዝሃበ ባይቶ ፀጥታ ውድብ ሕብራት ሃገራትን ፀብጻብ ከቕርቡ እዮም። እዚ ንምትግባር ግዜ ክወስድ እዩ። ኣብ ዘሎ ግዜ ዝፍጠር ነገር ኣይፍለጥን። ክልል ኣምሓራ ሓደሽቲ ምልምላት ወተሃድራት የሰልጥነሎም። ብርክት ዝበሉ ተጋሩ ካብ ኣዲስ ኣበባን ካልኦት ከባቢታትን ይእሰሩ ይግፈፉን ኣሎም። ሰራዊት ትግራይ እውን ንቅድሚት ይግስግሰሎም። ኣብ መንጎዚ እቲ ሽምግልና ከይተጀመረ ብስራት ዓወት ይስማዕ ይኸውን። እቲ ጉዕዞ ሰራዊት ትግራይ እውን ዓወት፣ እቲ ዘተ ሰላም እውን ዓወት። ካብ ክልቲኡ ሓዲኡ ሓደ ዓወት ኣሎም። ሰላም።